መጽሐፍ ሳሙኤል ምዕራፍ 2 ካብ ፍቕዲ 1 ክሳብ 11 ጸሎት ሃና ድማ ከምዚ ኢላ ጸልየት ልበይ ብእግዚአብሔር ሕጎስ ሓይለይ ከዓ ብእግዚአብሔር ልዕል ብል ስለ ዘድሓንካኒ ተሓጉስ እሞ ኣብ ልዕሊ ጸላእተይ ይሕበን ኣለኹ ከም እግዚአብሔር ዝበለ ቅዱስ የልቦን ብዘይካኻ ካልእ የልቦን ከም ኣምላኽና ዝበለ ጸግዒኻ የልቦን ዘረባት ዕቢት እምብዛ ይተብዝሕ ቃል ድፍረቱን ካብ ኣፍኩም ኣይውፃእ ከመይ እግዚአብሔር ኩሉ ዝፈልጥ ኣምላኽ እዩ ንግብሪ ሰብውን ዝምዝምዝ እዩ ቀስትቶም ሓያላት ተሰብረ እቶም ብሰንከልከል ዝብሉ ዝነበሩ ከዓ ሓይሊ ተዓጥቁ እቶም ዝጸግቡ ዝነበሩ ምእንቲ እንጌራ ተዓስቡ እቶም ጥምያት ድማ ደጊማ ይጠምዩን እወ እታ መኻን 7 ወለደት እታ ወላድ ግና ውላድ ሰኣነት እግዚአብሔር ሞት የምጽእ ሕይወት ከዓ ይህብ ናብ ሲኦል የውርድ መሊሱ ከዓ የተንስእ እግዚአብሔር ንድኽነትን ሃብትን ይህብ ትሕት የብል ክብ ድማ የብል ነቲ ነዳይ ካብ ሓመድ የተንስኦ ነቲ ድኻውን ካብ ጎዱፍ የልዕሎ ምስ መኳንንቲ የቐምጦም ዝፋን ክብሪውን የውርሶም ከመይ መሰረት ምድሪ ናይ እግዚአብሔር እዩ ንዓለም ከዓ ኣብኡ ኣንቢርዋ እዩ ንሕይወት ቅዱሳን ይሕሉ እቶም ሓጥኣን ግና ኣብ ጸልማት ይጠፍኡ እዮም ከመይ ሰብ ብሓይሉ ኣይስዕርን እዩ እቶም ንእግዚአብሔር ዝጻረሩ ይጠፍኡ ካብ ሰማይ ከዓ የንጐድጕዶም እግዚአብሔር ንምድሪ ብምልእታ ይፈርዳ ንንጉሥ የበርትዖ ንሓይሊ መሲሑ ከዓ ልዕል የብሎ ድሕሪ ዝህልቃና ካብ ራማ ናብ ቤቱ ተመልሰ እቲ ቖልዓ ከዓ ኣብ ቅድሚ ካህን ኤሊ ኾይኑ ንእግዚአብሔር የገልግል ነበረ። ሳሙኤል